سلام كبرانن تخطاتلتي إريتريان ميديا نت أسمرا نلومي كلها إرتراوي تاريخ كافلت بزبل زدالنا تحستو إن أقرب لكم كوينو هاجرنا إرترا بجيوغرافياوي أكمامتا وترو عيني حيالات هاجرات زود كاموخانون أبكالا أي وقع عالم إنجليزن طاليانن نإرترا نمجزاء أمريت إرترا نايزكايد أخويناتن إرتراوان قداي مجزاءتي بزعبا زخونو لخونتاتن زنتصر قداماي كفاليو كخون ازي كاب سندات وشت هاجر تموركيسنا زدالنا يتحستو نخل إرتراوي أزي أقداس سلزخونه كتكتاتولنا بخبرنا عدمكم نزي تحستونا كالوت إرتراوان قدساتن من انتخبوت صحم دما بوغونكم شيرن لايكن كتقبرو نزا چانلنا كساب حجي سابسكرايب زي قبركم سابسكرايب بمقبار كتتحقاقوزنا بتحتنا نلابوكم حجي نابت زدالنا قداماي كفال تحستو نسقرالونا سناي مكتتال هاجر إيطاليا بعشرة سنة شحنت شعات 140 عام تمرت كوينات مس أوجت كاب صباحيتو مالت كاب 11 سنة جميرا نفرت بريطانيا قبل علس مراقي ترفة كبرا جمرا أبتقوانتي إرترا جزاءات إيطاليا زنبرت نهزبي إرترا ناصرنة الرهوان زما باصع منشورات دما كاب نفرت بريطانيا كزنب جمرا حدا كاب تورقاقتي كم زبل صحف نبرام وتهدرات إرترا سمعوم ازي جاجاوي إيطالياوي صلاعينا ففريام مريتكم منزعو نتسترف محراس يخلكلكم الله كوبتكم كي ترابحو يعنقفكم ون نمن اسياتكم اموداتا زيبلو كويناتنا اتوه يودوم الله اب صوماليا ليبيا إثيوبيا صواكم موت يخون الله مريتكم هابتكمن كبراتكمن جن بإيطالياوان تمنزع الله كال ورقات وي منشور دما كم زيبل أبكرن زلهم إرتراوان سمعنا نحنا منقست بريطانيا كم حربنياتات نحربنياتات نزاربكم علنا إيطالياوان نحمس عامتات جزي أمكم يم كل جزيجن أبكر ما جنبار نايكوينات مسسلفكم يم نهاجركم بأدن نقطة سرقاتات مليون ما زلوا نابهلكيتكم نختمرش لهم يم وإرتراوان نايجزء رؤسهم بانديرا يقبأكم يم مكوننات كتكونو مسلكم يو كابتي بإيطالياوان زوهابكم بزبلص أصوار كتواغو مسلكم يو نظام تسعيرهم زلو إيطالياوان انت دار حريقكم نزخلو نحنا كنفصملكم نما باص علنا هيوت إرتراوان كبرت زهلو كوم ستغبر ترايو نحزبكم بسم هاجر نختصوعو دفرو جيلاتات طاليان مخوان أقوارصم بطولونيتات كتأززو تانكتات كزورو نفرتون كتمرحو تخوليهم ازي قال خابتي نإرتراوان والتهدرات نمشرشار ببريطانيا بنفرتي زنب زنبرة ورقاقتيهم اتوم شعوب إيطاليا استورارو بريطانيا تعاقبهم زنبرو نقصة نقصتي إثيوبيا هاتسي هاي لسلاسيون مزنا إنجليز لكيمهم منشرات نخدربيو تفقد اللهم تحستوت منشرات نتاريخاو حدنتي إرتران إثيوبيان نبهلاون عليتاون هيماناتاون تمساسالنت كلتي حزبتات كمون نمثل إثيوبيا وحرنتن حزبي إرتران زصقطن زسبخن نبرم سلامنتا ياغن بريطانيا اب صباح اواج وغي إيطاليا نإرترا كندزي اقاليباتلا شحوكا غزئتي إيطاليان تنبرت إرترا كاب أوروبا آزيا رحقت خنسا كميلا إرترا كند تقلطيفا بتخوينات كتصلو زقالت نزي من تنكردا اب سمين افريقيا يخصت نزنبره قناتات مغلاصن مغنزابن يدلي اب اوان كالاي كوينات عالم كاب هاجرات سمين افريقيا موروكو الجيريان تونيزيان غزات فرنسا ليبيا غزات ايطاليا ግብጽ ድማ ናጻ ኳን ተነበረት ግዙፍ ወተሃደራዊ ኃይል ብሪጣንያ
ካብ መሬታ ዘይወፀ ብምንባሩ ኣብ ትሕቲ ጽልዋ ብሪጣንያ ዝነበረት ሙሶሊኒ ኣቐዲሙውን ማለት ኣንጻር ብሪጣንያ ኩናት ቅድሚ ምእዋጅ ትሒዙ ሓይልታቱን ኣጽዋር ውግኡን ኣብ ሊብያ ይኹምሮ ነበረ ቸርችል ናይ እንግሊዝ ከም ዝብሎ ነቲ ናይ ጥንቲ ናይ ንግስነት ሮማ ግዝኣታት ብምምላስ ንኢጣልያ ጎይታ ማእከላይ ባሕሪ ሜዲተራንያን ሲ ናይ ምግባር ሕልሚ ነይርዎ እዩ ስለ ዝኾነ ፈረንሳ ኣብቲ ኹናት ምስ ተሰዓረት እሞ ካብተን ግዝኣታታ ዝነበራ በዓል ቱኒዝያ ተቃውሞ ከም ዘየጋጥም ምስ ተገንዘበ ነቲ ሕልሙ ጉሁድ ንምግባር ሙሶሊኒ ኣንፈቱ ናብ ግብፂ ጠውዩ ንኽወራ ቁሉዕ ምቅራብ ገበረ ንብሪጣንያ ምትሓዝ ግብፂ ብኢጣልያ ናይ ሞትን ሕየትን ጉዳይ ኮነ ምኽንያቱ ምስ ስዕረት ፈረንሳ ብሪጣንያ ንበይና ኣንጻር ሓይልን መዓትን ጀርመን ደው ኢላ ስለ ዝነበረት ብመገዲ ቀይሕ ባሕሪ ዝነበራ ርክብ ምስ ህንድን ርሑቕ ምብራቕን ከምኡውን ምስ ናይ ኣፍሪቃ ግዝኣታት ምተቖርፀ ብደቡብ ኣፍሪቃ ኾሊልካ ብህንዳዊ ውቅያኖስ ምኾነ እሞ ክሳርኡን ምድንጓይን ኣይምተኻለን ስለዚ ብሪጣንያ ንግብፂ ምክልኻል ማዕረ ምክልኻል ገዛእ ነፍሳ ብምርኣይ ኣብኡ ኣንጻር ኢጣልያ ንምምካት መደብ ኣውፅአት ኣብ ዝርዝር ምእታዋ የድልየናን እዩ ይኹን እምበር ብዘይካትብ ኤርትራን ኢትዮጵያን ሶማልያን ዝነበረ ሓይሊ ኢጣልያ 215,000 ወተሃደራት ምስ ሙሉእ ናይ ፎኪስን ከቢድን ብረት ዕጥቆም ነበርዋ በንጻሩ ቸርችል ናይ እንግሊዝ ከም ዝገለጾ ኣብ ሰነ 1940 ብሪጣንያ 50,000 ሰራዊትን ሙጡን ፎኪስን ከቢድን ብረት ጥራይ ኣብ ዝቦታ ዝነበራ ኣብ ዝቐጸለ ኣዋርሕ ይኾነኒዩ እትብሎ ሰራዊትን ኣጽዋርን ወሰኸት እሞ ሰራዊት ኢጣልያ ኣብዚ ሓሰቦን ዘይተቐረበሉን ዕለት ማለት ብ8 ታሕሳስ 1940 ብሪጣንያ ኣብቲ ዶብ ግብፂ ጥሒሱ ዓሪድሉ ዝነበረ ሲዲ ባራኒ ዝበሃል ገማግም ባሕሪ ኣጥቃዓቶም ካብኡ ጀሚሩ ግስጋሰ ሰራዊት ብሪጣንያ ዓጋል ተሰኣነ ደድሕርቲ ዝተበታተነን ዝሃድም ዝነበረን ሰራዊት ጣልያን ብምስዓብን ካብ ማእከላይ ባሕሪ ብድሕሪኡ ብምቑራፅን ድማ ብሪጣንያ ውሽጢ ሊብያ ብምእታው ኣብ ውሽጢ 2 ዋርሕ ዘይመልእ ግዜ ክሳብ ንበዓል ጦብሩቕ ሓዘት ብሪጣንያ ኣብ ሊብያ ከም እትዕወት ግን ኣቐዲማ ማለት ብ12 ታሕሳስ ንሲዲ ባራኒ ምስ ተቖጻጸረት እያ ኣረጋጊጻ እዚ ምስ ኮነ ብሪጣንያዊ ኣዛዚ ውግእ መላእ ማእከላይ ምብራቕ ጀነራል ዌቨል ነቲ ኣብ ኩናት ሰሜን ኣፍሪቃ ድሕሪ ምቕናይ ኣዕሪፉ ዝነበረ ብህንዳውያን ዝቖመ 4ይ ክፍለ ሰራዊት ቀልጢፉ ንኤርትራን ክኸይድ ኣዘዞም እዚ ዝኾነሉ ምኽንያት እቲ ድሮ ከባቢ ኸሰላ ዝነበረ ብጀነራል ዊልያም ፕላስ ዝምራሕ ህንዳዊ 5ይ ክፍለ ሰራዊት ኣንጻር ኢጣልያዊ መግዛእቲ ኣብ ኤርትራ ውግእ ክኸፍት ይቀራረብ ስለ ዝነበረ እሞ ረዳት ስለ ዝተደልየ እዩ ዘመተታት ኣቢሲንያ ዝብል ወግዓዊ ጸብጻብ መንግስቲ ብሪጣንያ ነቲ ኣብ ምብራቕ ኣፍሪቃ ዘካየደቶ ውግእ ይገልጽ እዩ እዚ ኤርትራ ከመይ ኢላ ነቲ ብሰሜን ኣፍሪቃን መላእ ማእከላይን ርሑቕን ምብራቕን ዝነበረ ውግኣት እተገድስ ሃገር ክትከውን ከም ዝኸኣለት የረድእ ኢጣልያዊ ሙሶሊኒ ንኢትዮጵያ ኣብ 1936 ዓ.ም ወሪሩ ካብ ዝሕዛ ጀሚሩ ጥራይ ኣብ ኤርትራን ኢትዮጵያን ኢጣልያዊት ሶማልያን 300,000 ወተሃደራት 400 በብዓይነቱ ከበድቲ ጽዋርን 200 ነፈርቲ ኹናትን ኣኪቡ ነበረ እተን ነፈርቲ ካብ ኤርትራ እናተበገሳ ንዝኾነ ኣብ ሱዳን ግብፂ ይኹን ማእከላይ ምብራቕ ዝነበረ ዒላማታት ብሪጣንያ ወቕዐን ክምለሳ ዝእግመን ኣይነበረን ብምድሪ እውን እንተኾነ ኢጣልያ ካብ ቃሩራ ኦም ሓጀር መተማ ጁባን ኩምሩክን ተበጊሳ ነታ ኣብ ትሕቲ ግዝኣት እንግሊዝ ዝነበረ ሱዳን ካብ ምጥቃዕን ምቁፅጻርን ዝኽልክል ኣይነበረን ምኽንያቱ ይብል እቲ ጸብጻብ ኣብ ምውዳእ 1940 ዓ.ም ኣብ ሱዳን ዝነበረ ብሪጣንያዊ ሓለዋ ካርቱም 4,500 ወተሃደራት ጥራይ ዝሓዘ
ሰለስተ ቦጦሎንን ክንድኡ ዝኸውን ብሱዳናውያን ዝቆመ ሓይልታት ምክልኻል ሱዳንን ማለት ሱዳን ዲፈንስ ፎርስስ SDF ኩለን ካብ 20 ዘይበዝሓ ነፈርቲ ኲናትን ጥራዩ ዝነበሮም ሱዳን ብኢጣልያ እንተትተሓዝ ብምሉእ እቲ ብቐይሕ ባሕሪ ኣቢሉ ናብ ማእከላይን ርሑቕን ምብራቕ ዝሓልፍ ዝነበረ መስመር ሓይልታት ኪዳን ምትዓጽወ ነይሮም ኣብ ልዕሊ እዚ እቲ ንኻርቱም ምስ ብሪጣንያዊ ግዝኣታት ምዕራብ ኣፍሪቃ ዘራኽብ ናይ ምድሪ መስመር እውን ምተቖርጸ እዚ ድማ ንግብፂ ብደቡብ ንመጥቃዕቲ መቃላዓ ጥራይ ዘይኮነ ማእከላይ ምብራቕ ባዕሉ መከላኸሊ ምሰኣነ እሞ ጉዕዞ ናይቲ ኲናት ንረብሓ ሓይልታት ኣክሲስ ምኾነ ነይሮም ብሪጣንያ እምበኣር ኢጣልያ ካብ ኤርትራ ፍሕት ንኸይትብል ክትከላኸላ ነይርዋ ነዚ ዝድርኽ ተወሳኺ ምኽንያት እውን ነይሩ እዩ ኢጣልያ ኣብ ሊብያ ምስ ተሰዕረት ሓይልታት ብሪጣንያ ብ21 ጥሪ 1941 ንጦብሩቕ ሓዝዋ ኩነታት ሰሜን ኣፍሪቃ ሓደገኛ ምንባሩ ዝተረድኦ ሂትለር ነቲ ኣብ ትሪፖሊ ዓሪዱ ዝነበረ ተረፍ ሰራዊት ኢጣልያ ዝሕግዝ ጀርመናዊ ሓይሊ ኣኪቡ ንኽዋጋእ ነቲ ውሩይ ጀርመናዊ ጀነራል ኤርዊን ሮመል መዘዞም ሮመል እንግሊዝ ከይተረፉ ዘድንቕዎን ዝፈርሕዎን ኣዛዝዩ ዝነበረ መዝነቱ ካብ ዝቕበል ኣብ ውሽጢ 3 ዋርሕ ዘይመልእ ግዜ ማለት ብ31 መጋቢት 1941 ዓ.ም ነቲ ኣብ ልዕሊ ኢጣልያ ኣንጸባራቕ ዓወት ብምጉንጻፉ ፍናን ረኺቡ ዝነበረ ሰራዊት ብሪጣንያ ብምጽራግ ንባርድያ ዝተባህለት ኣብ ደቡብ ሊብያን ግብፅን እትርከብ ስትራቴጂያዊት ቦታ ተቖጻጸረ ሰራዊት እንግሊዝ ኣብ ጦብሩቕ ሊብያ ተቖሪጹ ተረፈ ጸኒሑ ሮመል ንጦብሩቕ ጥራይ ዘይኮነ ውሽጢ ግብፂ ኣትዩ ሰፊሕ መሬት እውን ተቖጻጸረ ብዓይነቱ ውግእ ክርአ እንከሎ እምበኣር ምብራቕ ኣፍሪቃ ሰሜን ኣፍሪቃን ኣውሮጳን ዘተኣሳሰረ ነበረ ናይ ሽዑ ተንተንቲ እውን ንምብራቕ ኣፍሪቃ ከም መበገስን እግርን ንሰሜን ኣፍሪቃን ማእከላይ ምብራቕን ከም ከብዲ ንኣውሮጳ ድማ ከም ርእስዮም ዝዛረብሉ ዝነበሩ በዚ መሰረት እዚ ኤርትራ መርገጺ ወይ መበገስ ነይራ ማለት እዩ ነፈርቲ ብሪጣንያ ጽባሕቲ ኢጣልያ ኲናት ዝኣወጀትሉ ዕለት መንሹራተን ማለት ወረቓቕተን ኣብ ልዕሊ ስመራ ከዝንባ እምበኣር ዘገርም ኣይከውንን ብሪጣንያ ደገፍ ህዝቢ ኤርትራ ትደሊ ስለ ዝነበረት مصوارات فاششتي بزي بدل نصوك فريد بالحسان جا وقنا كبد أدراشات وحاول غلاد بزي ديلت هزمي تقديد ككب عدو تسديد وحزتنا رسعنا يوم سقينا هنا ورنا قميد وكل فتاتي هاي رسعنا يوم زدنا سبرع سنتي مزوارات فاشيتي زي السعود يا عيد النبا بعيشلهم يا عطو الزمبا نسنكم لنا خيمنا تقولينو نام شفقات نيرسعنا نيرسعنا ካብዚ ሓሊፉ ካብቲ ዝተባህለ ዕለት ጀሚሩ ከቢድ ደብዳብ ነፈርቲ ኣብ ኩሉ ኢጣልያ እትቆጻጸሮ መዕርፎ ነፈርቲ ተኻየደ ከምኡውን መካናይዝድ ኣሃዱታት ብሪጣንያ ካብ ከሰላና ተበገሳ ኣብ ልዕሊ ሰራዊት ኢጣልያ ጉድኣታት ኣውረዳ ይኹን እምበር ብሪጣንያ ኣብቲ ከባቢ ዓበይቲ ዓወት ዘጎናጽፍ ዓቕሚ ስለ ዘይነበራ ሓይልታት ኢጣልያ ብ4 ሐምለ 1940 ዓ.ም ካብ ኤርትራን ሰሜናዊ ምዕራብ ኢትዮጵያን ተበጊሰን
ንኸሰላን ጋላባትን ኣብ ትሕቲ ቁፅፅረን ከእትዋን ከለዋ ክትከላኸል ኣይከኣለትን ጸኒሓውን ኢጣልያ ድሕሪ ወርሒ ብ4 ነሓሰ ናይቲ ዓመት እቲ ንብሪጣንያዊት ሶማልያ እውን ድሕሪ ናይ 2 ቕነ ውግእ ሓዘታ እዚ ዓወት እዚ ካብኡ ንደቡብ ናብ በዓል ኬንያን ኡጋንዳን ንምዝርጋሕ ዘኽእላ ስለ ዝነበረ ንሓይልታት ኪዳን ብፍላይ ድማ ንብሪጣንያ ኣዝዩ ኣስጋኢ ኩነታት ፈጠረ ብሪጣንያ ነዚ ኩነታት እዚ ኢዳ ኣጣሚራ ክትርኢ ዘዋፅእ ኣይነበረን ስለዚ ኣብ ቀውዒ 1940 ዓ.ም ሓምሻይ ህንዳዊ ክፍለ ሰራዊት ዝመርሖን ብኻልኦት ናይ ደቡብ ኣፍሪቃ ብርጌዳት ድማ ዝቆመን ሓይሊ ኣብ ካርቱም ኣከበት ነቲ ኣቐዲምና ዝገለጽናዮ መጥቃዕቲ ኣብ ሰሜን ኣፍሪቃ እናካየደት እንከላ ድማ ካብ ሰሜን ንኤርትራን ኢትዮጵያን ካብ በዓል ኬንያ ድማ ንብሪጣንያዊ ሶማልያን ንደቡብ ኢትዮጵያን ንምጥቃዕ ትቀራረብ ነበረት ብሸነኽ ሰሜን ዕላማ ኣብ 3 ሸነኽ ማለት ብገዳረፍ ሓሊፍካ ጋላባት ብምጥቃዕ መገዲ ኢትዮጵያ ምኽፋት ንኸሰላ ካብ ኢጣልያ መንጢልካ ተሰነይን ሰብድራትን ሒዝካ ንኸረንን ኣስመራን ምምራሽ ብፖርት ሱዳን ቃሩራ ተቖጻጺርካኻ ንኹብኩብ ንኸረንን ገማግም ባሕርን ንባጽዕን በዚ ድማ ንመላእ ኤርትራ ካብ ኢድ ኢጣልያ ምልቃቕ ነበረ ኣብ ደቡብ ኤርትራ ዝነበረ ሓይሊ ኢጣልያ ቀሊል ኣይነበረን ኣብ ከሰላ ሰብድራትን ተሰነይን ጥራይ 5 ቦጦሎኒታት ነበሮም ካብዚ ንላዕሊ ኣብ ከሰላ 2 ኣብ ኦም ሓጀር ድማ 1 ብኤርትራውያን ካልኣይ ከዓ ብኢጣልያውያን ዝቆመ ብርጌዳት ቀረበ እቲ ናይ ኤርትራውያን ሎሮንሲኒ ብዝበሃል መንእሰይ መራሕ ዝእዘዝ ኣብ ሶማልያ ክብ ዝበለ ቅያዘ ጥሬ ካልኣይ ብርጌድ ዝበሃል ነበረ ኣብ መወዳእታ 1940 ኣብ ከባቢ ኸሰላ መጠነኛ ውግእ ተራእየ ይኹን እምበር ክልቲኦም ተፋጠጥቲ ሓይልታት ወሳኒ ዓወት ኣይተጎናጸፉን ሓይልታት ብሪጣንያ ግን ሱዳን ንኸይትጥቃዕ ዝከላኸል መጻንሒ ቦታን ሓይልን ክድልቡ ከኣሉ ኣብ ከምዚ ዝኣመሰለ ኩነታት እያ ብሪጣንያ ነቲ ተገሊጹ ዘሎ ዓወታት ኣብ ሊብያ ዝጨበጠት ከምቲ ዝተገልጸውን ናይ ሊብያ ዓወቶም ከም ዝረጋገጽ ምስ ተኣማምኑ መራሕቲ ኹይናት ብሪጣንያ ንረብዓይ ህንዳዊ ክፍለ ሰራዊት ከም ተወሳኺ ሓይሊ ንኤርትራ ሰደድዎም ኣዛዝቲ ሰሜናዊ ግንባር ጀነራል ፕላት ናይ መጥቃዕቲ 0 ሰዓት ኣብ 18 ጥሪ 1941 ወሰና መደቡ ድማ ንኸሰላ ድሕሪ መሓዝ ሓይልታቱ ብኽልተ ሸነኽ ማለት ብተሰነይ ሃይኮታ ባሮንቱ ነቑርደት ከምኡን ብሰብደራት ዋካይ ኬሩ ነቑርደት ከም ቀዳማይ መድረኽ መጥቃዕቲ ምስላጥ ነበረ እቲ ንሓገዝ ዝመፀ 4ይ ብርጌድ ቁሩብ ስለ ዝተደናጎየ ፕላት ንመጥቃዕቱ ናብ 19 ጥሪ ኣመሓላሊፉ ንኸሰላ መረሸ ውግእ ግን ኣይነበረን ምኽንያቱ ሓይልታት ጣልያን 2 መዓልቲ ኣቐዲመን ማለት ብ17 ጥሪ ዕርድታተን ገዲፈን ካብ ከሰላ ስሒበን ነበራ ቀልጢፈን ስሒበን ክኾና ነይሩወን ይብል ጀነራል ኢቫንስ ዝተባህለ ደራሲ ምኽንያቱ ኣብ ቤት ጽሕፈት ከሰላ ነዚ ዝረጋግጽ ልውውጥ መልእኽቲ ስለ ዝተረኽበ ሰራዊት ኢጣልያ ግን ካብ ከሰላ ጥራይ ዘይኮነ ካብ ተሰነይን ሰብድራት እውን ኣዝሊቑ ጸንሐ ኣብ ተሰነይ ንድልድል ወይ ቢንቶጋሻ ኣፍሪሱ ነቲ ዝቕጽል መገዲ እውን ፈንጂ ዘርእዩሉ ስለ ዝነበረ ሰራዊት ብሪጣንያ ሃይኮታ ንምብጻሕ ሳልስቲ ማለት ክሳብ 21 ጥሪ 1941 ወሰደሉ እቲ ብሰብደራት ዝገስገሰ ሓይሊ እውን ከምኡ ሳልስቲ ፈንጂ ክለቅም ድሕሪ ምቕናይ ንመጀመርታ ኣብ ኬሩ ኤርትራ ተቃዋሚ ሓይሊ ኢጣልያ ኣጋጠሞም ኣብ ኬሩን ከባቢያን 5 ቦጦሎን ጣልያን ዓሪደን ነይረን እየን رزعنا يوم زتسبرت بزوارات فاشلتي إريتراوي وصلوا خلنا بزي بدل بتويل كله وما سرتي يقدر في الحال وخرنتي بحاول أحرون رزعنا أنا سيرسانا
ኣልቤርቶ ስባቺ ዝተባሃለ ኢጣልያዊ ተመራማሪ ከም ዝገልጾ ኣብ ምብራቕ ኣፍሪቃ ዝነበሩ ጥላይን ኩናት ኣይደለዩን ጥራይ ዘይኮነስ ንኩናት እውን ቁርባት ኣይነበሩን። ምኽንያቱ ብፍላይ ድሕሪ ናይ ሊብያ ስዕረቶም ብብዝሒ ሰራዊት እኳ ጸብለልታ እንተነበሮም ብዓይነት ኣጽዋር ብብሪጣንያ ይብለጹ ነበሩ። ከምቲ ኣቐዲምና ዝረኣናዮ እውን ንሳቶም ዘይኮኑስ ብሪጣንያ ከም ድሌታ ተወሳኽን ናይ ረዳትን ሓይሊ ካብ ሰሜን ኣፍሪቃ ከተምጽእ ትኽእል ዝነበረት። እዚ ድማ ካናል ስዊዝ ይኹን ፈለግኒል ኣብ ትሕቲ ቁጽጽራ ስለ ዝነበረ እዩ። ስለዚ ይብል ኢጣልያዊ ተመራማሪ ሲባቺ ተስፋ ጣልያን ኣብ ገዛእ ሰራዊቶም ዘይኮነስ ኣብ ሰራዊት ጀርመን ዝተመርኮሰ ኾነ። ብሪጣንያ ንኸረን ትግስግሰሉ ኣብ ዝነበረት እዋን ጀነራል ሮሜል ንሊብያ ክወርር ተቐራረበ። ነቲ ዝወርር ዝነበረ ሓይሊ ብሪጣንያ ምጽናሕን ምድንጓይን ጥራይ ነበረ። ኢጣልያውያን ጀርመን ንብሪጣንያ ስዒሩ ግብፂ ክሕዝዩ ንዝብል ትምኒቶም ኣይተጠራጠሩሉን። ብዓብኡ ኸዓ ሓይልታት ኣክሲስ ኣብ ኣውሮጳ ከም ዝዕወቱ እውን ከም ውህቡን ዘይተርፍን ወሰድዎም። ዋላ እኳ ኣብ ምብራቕ ኣፍሪቃ ዝነበረ ግዝኣቶምን ትሕዝቶኦምን ማለት ኤርትራ፣ ሶማልያን ኢትዮጵያን ንግዚኡ እንተጥፍኡ ኣባላት ኣክሲስ ብምዃኖም ጥራይ ኣብ ዘተታት ዕርቂ ኣብ ጎኒ ተዓዋቲት ጀርመን ኮፍ ክብሉ እሞ ካብታ ንሰላም ምልማና ኣይተርፋን እዩ ዝበልዋ ብሪጣንያ ዝሰፍሐ መሬት ኣፍሪቃ ክሙንዝዕዮም ዝጽበዩ ዝነበሩ ኢጣልያውያን። በዚ ምኽንያት እዚ ኸዓ ካብ ደዋት ኤርትራ ኣዝሊቖም ኣብ ኬሩ ሓለዋ ቁርደት ዓረዱም። ጣልያን መቸም ፈኸራን ተዋስኦን ይፈትዮም እናተባህሉ ይሕመዩ እዮም። ሰራዊት ብሪጣንያ ኬሩ በጺሑ ንህጁም እናተቐራርበን ከሎ ሓደ ተዋስኦ ዝመስል ፍጻመ ኣጓነፎም። ብዘይሓሰቦ ኣንፈት ስሳ ዝኾኑ ብኣመደዮ ጊየስ ተባሃለ ኣብ ጻዕዳ ፈረስ ዝተወጥሐ ኢጣልያዊ መኮንን ዝምርሑ ኤርትራውያንን ካልኦትን ፈረሰኛታት ነቲ ናይ ረሻሽን ከቢድ ብረትን ኣሃዱ ብድሕሪት ሃጀምዎም። ነቲ ገሪምዎ ዝነበረ ኣሃዱ እንግሊዝ ክሳብ 25 ሜትሮ ቐሪቦም ድማ ካብ ልዕሊ ፍራሶም ተኰስሉን ቡምባታት ኢድ ደርበይሉን። ከበድቲ ብረትና 180 ዲግሪ ጠዊና ፊት ንፊት ተኲስናሎም ይብል እንግሊዛዊ ጀነራል ኤቫንስ። ፍርቁቲ ዘጥቃዐ ሓይሊ መሰፍራሱ ምስ ወደቐ ጥራይ ከዓ ንድሕሪት ሰሓቡም። መቸም ይብል ጀነራል ኤቫንስ ፈረስ ተወጢሕካ ካብ ዝተፈተነ ህጁማት እዚ ሓደ ካብቲ ናይ መወዳእታ ክኸውን ኣለዎ ይውስኽ። ሽዑ እኳ እዚ ናይ ኣሜድዮ ጊየ ደፋር ስርሒት ንግስጋሰ ብሪጣንያ ቁሩብ ኣደንጊዎ እንተተባሃለ ቅብፀት ሰራዊት ኢጣልያ ዘርኢ ናይ ታህዲድ ፈተነ እዩ ዝነበረ። ሓይሊ ጣልያን ኣብ ኬሩ ኣበርታ ዓቢሉ ክዋጋእ እኳ እንተፈተነ ክፋል ናይቲ ንባሮንቱ ዘጥቅዕ ዝነበረ ሓይሊ ብሪጣንያ ካብ ሃይኮታ ከይተራእየ ንሰሜናዊ ምብራቕ በቲኹ ኣብ ከባቢ ቢሻ መገዲ ኬሩ ኣቁርደት ዝርከብ ዒላታት ሽግለት ብምቁጽጻር 5 ኪሎ ሜትር ካብ ቁርደት ኣዕረፈ። እቲ ቲኖ ኬሩ መገዲ ዝቖረጸ ሓይሊ መሊሱ ንድሕሪት ብምጥዋይ ድማ ኣብዚ ዝተባህለ ዕለት ጽርግያ ባሮንቱ ቁርደት በተኸ። በዚ ድማ ኣብ ክልቲአን ከተማታት ዝነበረ ሰራዊት ኢጣልያ ካብ ሕድሕዱ ተነጻጸለ። ኣብ ቁርደት ጣልያን ከትኩሉ መደቡ። ነቲ ኣብ ሶማልያ ዝተዓወተ ኣንበሳ ሰሃራ ተጠሚቑ ዝነበረ ኢጣልያዊ ሎረንሲኒ ምስ ካልኣይ ብርጌዱ ክሳብ መወዳእታ ንኽምክት ትእዛዝን ሓላፍነትን ኣሰኪሞሞ ድማ ንምሉእ እዚ ናይቲ ግንባር ሃብዎም። ሙሉእ ደገፍ ሓይሊ ኣየር ከም ዝግበረሉ እውን ተመባጽዕሉ። ናይ እንግሊዝ ዓቢ ብልጫ ቅልጣፈ እዩ ዝነበረ። መደብ ጣልያን ስለ ዝገመቱ ግዜን ዕድልን ከይሃቡ ንምዕርፎ ነፈርቲ ስመራን ጉራዕን ብምድብዳብ ኣብቲ መዓልቦታት ወይ ራንወይ ኣስታት 200 ጐዳጉዲ ፈሓሩ እሞ ነፈርቲ ኹናት ኢጣልያ ካብ ዘዝነበሮ ምዒ ምባል ሰኣና። እቲ ንሎረንሲኒ ዝተገብረሉ መብጽዓ ደገፍ ሓይሊ ኣየር ስለ ዝመኸነኻ ኣቁርደት ንሓደጋ ተቓልዐት። ይኹን እምበር ኣዘዝቲ ጣልያን ኣብ ኣቁርደት ክዋግኡ ነይርዎም። ኣብ ቅድሚ ሰራዊቶም ብሕልፍኻ ኣብ ቅድሚቲ ኤርትራዊ ክፋሉ ሃሃዲምካ ምኻድ ዘዋጽኦም ኣይነበረን። ውድቀት ሞራልን ምብድታን እቲ ሰራዊትን ቀንዲ ፍርሖም ኮነ። ስለዚ ሎረንሲኒ ምስ 12,000 ኣጋር ሰራዊቱ 72 ከቢድ ብረቱን ሓያሎ ታንክታቱን ኣብ ለቓታት ምዕራብ ጽርግያ ኣቁርደት ባሮንቱ ኣብ ኮከንካ ብምብራቑ ዓሪዱ ተጸበየ። نحن حجر
نحن وطن We are the nation أبروباتك شجروتك أبكتماتك عديتك قطرك كشتك كبراتن كبرانن تخطاتلتنا دحر زغه انتاي صعبه حزب ኤርትራኸ ዝብህጋ ናጽነቱ ተዋህባዶ ዋላስ እንግሊዛውያን ጠለምዎ ዛንታና ዛንታ ኤርትራውያን ስለዝኾነ ድሕሪ ቁሩብ መዓልታት ታብነቕርቦ ካልኣይ ክፋል ትሕዝቶ ተኸታተሉና ሼር ላይክን ሳብስክራይብን ኣይትዘንግዑ ንስራሕና ኣዝዩ ስለ ዝሕግዘና ሰላም ወሰናይ ዓወትና ሓፋሽ نحن
وياتا نحنا درع نحنا والتا نحنا درع نحنا والتا نحنا نبدي نحنا سربي نحنا معا نحنا نهبي نحنا حبب تبتال اللي نحنا حلفش نحنا حزبي نحنا حلفش نحنا حزبي Get the